በስመ አብ ወወልድ ወመንፈስ ቅዱስ አሐደ አምላክ አሜን። ሰላም ህዝበ ክርስቲያን እግዚአብሔር አምላክ ዘፍቅረኩም ኣብ መላእ ዓለም ትርከቡ መፍቀርቲ እመቤታችን ኣብ ዘለኹም ሰላም ክትህሉ ናይ እግዚአብሔር አምላክ ቅዱስ ፈቃዱ ይኹን። ነዚ ሰዓት ነዚ ዕለት እዚን ባሪኹ ቀዲሱ ዝሃበና ልዑል እግዚአብሔር አምላክ ዝኸበረን ዝተመስገነን ይኹን። ከምኡ ድማ እታ ብክልተ ወገን ድንግል ዝኾነት ኣዴና ቅድስት ቅዱሳን ድንግል ማርያም እውን ዝኸበረትን ተመስገነትን ትኹን። እሺ ለማዓንቲ ከም ፈቃድ እግዚአብሔር ብዛዕባ ደብረ ዘይት ኢና ክንርኢ። ሓምሻይ ሰንበት ናይ ዓርቢ ጾሚ ከም ኣፀዋውዓ ወይ ድማ ስያመ ናይ ኣቦና ቅዱስ ያሬድ እዚ ሓምሻይ ሰንበት ደብረ ዘይት ተባሂሉ ይፅዋዕ። ደብረ ዘይት ማለት ካብ ኢየሩሳሌም ንሸነኽ ምብራቅ ዝርከብ ጎቦ ኮይኑ ብብዝሒ ኣውሊዕ ዝበቁሎ ቦታ እዩ። ብዓብኡ ድማ ጎይታና መድሓኒና ኢየሱስ ክርስቶስ ኣብ ደብረ ዘይት እናኸደ ዝፅልየሉ ዝነበረ ቦታ ደብረ ዘይት ተባሂሉ ይፅዋዕ። ስያሜ እዚ በቦና ቅዱስ ያሬድ ናይቲ ናይ ዓርቢ ጾም ዘሎ ሰናብቲ ዝተሰየመ ሓምሳይ ሸንበት እዩ። ስለዚ ብዛዕባ እዚ ክንርኢ ኢና። እግዚአብሔር አምላክ ምስጢሩ ምስተውዓለን ይግለፀልና። ብዛዕባ ደብረ ዘይቲ ክንብል ከለና እቲ ቀዳማይ ንሓስቦ ነገር ማለት እዩ ኣብ ሕልናና ንሓስቦ ምጽኣት ናይ ክርስቶስ ዝበሃል ዳግማይ ምጽኣት ናይ ክርስቶስ ዝበሃል ከም ዘሎ የዘኻኽረና ማለት እዩ። ስለዚ ወዲ ሰብ ኣብዚ ምድሪ እዚ ግዝያዊ ዳ እምበር ነባሪ ከም ዘይኮነ እዚ ይንገረና። እዚ ደብረ ዘይቲ ኣብ ደብረ ዘይቲ ዝስበኸልና ቃል ወንጌል ማቴዎስ ምዕራፍ 24 ፍቅዲ 1 ክሳብ 36 ዝለሃለ ቃል እዩ። ኣቀዲመ ግን ክንሪኦ ዝደሊ ብዛዕባ ምጽኣት ናይ ጎይታና መድሓኒና ኢየሱስ ክርስቶስ ዳግማይ ምጽኣት ኢና ንብል ዘለና። ዳግማይ ትብል ተለካ ከዓኒ ቀዳማይ ምጽኣት ዝሓለፈሎ ማለት እዩ። ንሱ እንታይ ኣብ ክልተ እዩ ዝኽፈል። ቀዳማይ ምጽኣት ጎይታን ካልኣይ ምጽኣት ጎይታን ዝበሃል ኣሎ። ኣቀዲምና ብዛዕባ እቲ ቀዳማይ ምጽኣት ጎይታ እንታይ እዩ ዝብል ክንርኢ ደስ ይብለኒ። ብዛዕባ ቀዳማይ ምጽኣት ናይ ጎይታና መድሓኒና ኢየሱስ ክርስቶስ ከምቲ ኣቦታትና ነቢያት ዝሰበኽዎ ብቦታትና ነቢያት ዘተነግረና ቃል ወዲ ተወሊድልና ንሱ ከዓኒ ንህዝቡ ካብ ሓጢኣቶም ከድሕኖም እዩ ስሙኻ ኢየሱስ ክበሃል ኢሉ ዝተነገረ ቃል እዩ። እዚ ኣብ ወንጌል ማቴዎስ ምዕራፍ 1 ፍቅዲ 21 ዘለሃለ ቃል እዩ። ስለዚ ክርስቶስ ንምንታይ እዩ ቀዳማይ ምጽኣት ክርስቶስ መፅኡ ንብል ኢና? ንምንታይ ቀዳማይ ምጽኣት ክርስቶስ ናብዚ ምድሪ መፅኡ? ካብ ሰማያት ስጋ ሰብ ለቢሱ ኣብ ቅድስት ድንግል ማርያም ሓዲሩ ካብ ስጋ ስጋ ካብ ነፍሳ ነፍሲ ወሲዱ ኣምላኽ ሰብ ኮይኑ ሰብ ድማ ኣምላኽ ኮይኑ ናብዚ ምድሪ ዝመፀስ ንምንታይ ምክንያት እዩ ዝብል ክንርኢ ከለና ዓለም ኣብ ፀልማት ነራ ከብርህ ኣዳም ጠፊኡ ነይሩ ክመልስ ሰብ ሓዚኑ ነይሩ ከፀናንዕ ብዓብኡ ድማ ሓጢኣት ናይ ኣዳም ክድምስስ ኣብዚ ምድሪ ዝሓመሙ ክፍውስ ናይ ነፍስን ናይ ስጋን ሕማም ክፍውስ ማለት እዩ። ናይ ነፍሲ ዝበሃል ሓጢኣት ክኸውን ከሎ ናይ ስጋ ድማ ሕማም ናይ ስጋ ድማ ክርስቶስ ከምቲ ኣብዚ ምድሪ ንሕሙማት ዓይነ ስውራን ዝሐወየ ንዝፀመሙ እዝኖም ዝኸፈተሎም ንመፃጉዕ 38 ዓመት ኣብ ዓራት ዝተደነሰ ዝሐወዮ ነዚ ሕማም እዚ ድማ ክፍውስ ክርስቶስ ናብዚ ምድሪ መፅኡ ማለት እዩ። ኣብዚ ምድሪ ምስ መፀ ድማ ንዓና ትሕት ኢሉ መፅኡ ትሕትና ምሂርና ፍቅሪ ሒዙ መፅኡ ፍቅሪ ምሂርና ብፍቅሪ እናተመላለሰ ወንጌል ድማ ምሂርና ማለት እዩ። ስለዚ እዚ ክርስቶስ ዝመሃረና ወንጌል ድማ ንሕና ብተግባር ክንነብሮ ምሂርና እዚ ቀዳማይ ምጽኣት። ስለዚ ክርስቶስ ኣብ ቀዳማይ ምጽኣት ምእንታና ንሕና ንክንሓዊ ንሱ ቆሲሉ ንሕና ህይወት ንክንረክብ ድማ ክርስቶስ መይቲ እዩ። ክርስቶስ ኣብ ቀራንዮ ስጉኡ ቆሪሱ ደሙ ድማ ኣፍሲሱ ስጋይ ዝበልዐ ደመይ ዝሰተየ ናይ ዘለኣለም ህይወት ኣለዎ ኢሉ ነዛ ዘላ ሎሚ ዘላ ቤተክርስትያን ኣብኣ ክንነብር እዛ ቤተክርስትያን እዚኣ መስሪትልና ከይዱ ብሕግን ትእዛዝን ናይ እግዚአብሔር ኣምላኽ ድማ ተፀሚድና ብኡ ክንመላለስ እዚ ስርዓት እዚ ትእዛዝ እዚ ክርስቶስ ንዓና ኣብቲ ቀዳማይ ምጽኣቱ ዝሃበና እዩ። ንሕና ከም ክርስቲያን መጠን ከምቲ ወንጌል ገይሩ ክርስቶስ ዝመሃረና ፀርፊ ኣብ ክንዲ ፀርፊ ክንፀርፍ ከም ዘይብልና ንዝተፀገቡ ክንሕግዝ ከም ዘለና ነንሕድሕድና ክንፋቐር ከም ዘለና ትሕትና ክንለብስ ከም ዘለና ብደንቢ ገይሩ ክርስቶስ ምሂርና እዩ።
ስለዚህ ነዚ ህይወት እዚ ድማ እዚ ክርስቲያናዊ ዝኾነ ህይወት ክንነብሮ ክርስቶስ ምሂርና እዛ ቤተክርስትያን እዚኣ ክሳብ ምጽኣት ጎይታ ንሕና ኣብኣ ጸኒዕና ክንነብር ናይ ክርስቶስ መስከርትን ሰዓብትን ኮይና ክንመላለስ ክርስቶስ ነዚ ነገር እዚ ምሂርና ካብዚ ምድሪ እዚ እዛ ቤተክርስትያን እዚኣ ሰሪትልና ኣብኣ ክንነብር ንሱ ናብ ሰማያት ዓሪጉ ካብ ሞታት ተንስኡ ናብ ሰማያት ድማ ዓሪጉ ስለዚ እዚ ሎም እንሪኦ ድማ እዚ ካልኣይ ምጽኣት ዝበሃል እዩ ካልኣይ ምጽኣት ክንብል ከለና ደብረ ዘይቲ ተባሂሉ ዝፅዋዕ ብዛዕባ ናይ ካልኣይ ምጽኣት እዩ ዝነግረና ስለዚ ቅዱስ እግዚአብሔር ኣምላኽና ከምቲ ኣብ ቀዳማይ ምጽኣት ዝመጾ ዳግማይ ምጽኣት ድማ ከም ዝመጽእ ዳግማይ ክመጽእ ከሎ ግን ከምቲ መጀመርያ ዝመጾ ንምሕረት ንይቕረታ ሓጢኣት ንደቂ ሰባት ንምድምሳስ ኣቐዲሙ ዝመጾ ዘይኮነስ እንታይ ደኣኒ ሓጢኣት ሕድሕድና ዝገበርናዮ ኣብዚ ምድሪ ክፈርድ ሓጥኣንን ጻድቃንን ክፈላሊ ናብ መንግስተ ሰማያት ዝኣቱ ናብ ገሃነመ እሳት ዝኣቱ ሰባት ክፈላሊ ንፍርዲ ክመጽእ ከምቲ ቅዱስ ጳውሎስ ኣብ ገላትያ ምዕራፍ 6:7 ኢልዎ ዘሎ ሃይለ ቃል ሰብሲ ኢሉ ቅዱስ ጳውሎስ ዝዘሮ እዩ ዝሓስድ ኣይትጠበሩ ኣምላኽ ኣይዕሸን ኢሉ ማለት እዩ እንታይ ንምባል እዩ ኣብዚ ምድሪ እዚ ሰናይ ትገብር እንተለኻ ናይቱ ሰናይ ዝገበርካያ ድማ ሰናይ ብእግዚአብሔር ኣምላኽ ክትፍደዮ ኢኻ ናይ ጽድቂ ክትፍደዮ ኢኻ እከይ ትገብር ተለኻ ድማኒ እቲ እከይ ዝዘራእኻዮ ወይ ድማ ዝሰራሕካዮ ኣብዚ ምድሪ ካብ ክርስቶስ ድማኒ ናይ ገሃነመ እሳት ዓስቢ ክትቅበል ኢኻ ማለት እዩ ስለዚ ወዲ ሰብ ክርስቲያን እንተረኣ ኮይኑ ብሰናይ ዘበለ ስራሕ ዝፍለጥ ብናይ ጽድቂ መንገዲ ዝመላለስ ሕግን ትእዛዝን ናይ እግዚኣብሔር ኣምላኽ ብደንብ ገይሩ ዘጽንዕ ክኸውን ከም ዘሎ ክርስቶስ ይምህረና እዩ ማለት እዩ ስለዚ እዚ ዳግማይ ምጽኣት ዝበሃል ብዓብኡ ሰብ ኣብ ሓቂ ክነብር ከም ዘለዎ ሰብ ኣብ እግዚኣብሔር ኣምላኽ ዳ እምበር ኣብ ሰብ ክጽጋዕ ከም ዘይብሉ ንምንታይ ነቲ ሓላፊት ህይወቱ ሲ ጽባሕ ንጎ ክርስቶስ ክትፍረድ ምዃና ፈሊጡ ናብ ክርስቶስ ክጽጋዕ ኣብ ቤተክርስትያን ዘይመላለስ ሰብ ተሃልዩ ናብ ቤተክርስትያን ክመላለስ ሕግን መንገዲ ናይ እግዚኣብሔር ኣምላኽ ዘይፈልጥ እንተኮይኑ ሕግን መንገዲ ናይ እግዚኣብሔር ኣምላኽ ክመሃር ትእዛዝ ናይ እግዚኣብሔር ኣምላኽ ክመሃር ዘይጸውም እንተኮይኑ ክጸውም ዘይጽሊ እንተነይሩ ክጽሊ ዘይሰግድ እንተነይሩ ድማ ክሰግድ እዚ ጎይታና መድሓኒና ኢየሱስ ክርስቶስ ንዓና ዝሃበና ትእዛዝ እዩ ስለዚ ለማዓንቲ ንምሃሮ ካብ ወንጌል ማቴዎስ ምዕራፍ 24 ፍቕዲ 42 ዘላ ሃይለ ቃል ይኹን እቲ ቃል ድማ ከምዚ ይብል ትጉህ እንከ እስመ ኢተኣምሩ ኣይ ግዜ ይመጽእ እግዚእኩሙ እግዚአብሔር ኣምላኽኩም መዓስ ወይ ድማ በየናይ ሰዓት ከም ዝመጽእ ስለ ዘይትፈልጡ ኩሉ ግዜ ነቂሕኩም ተጸበዩ እዚ ቃል እዚ ነቂሕካ ምጽባይ ማለት እንታይ ማለት እዩ ኣብ ሕጊ እግዚአብሔር ኣምላኽ ምጽናሕ ሕግን ስርዓትን ናይ እግዚአብሔር ኣምላኽ ዘይምፍራስ ንሰባት ከተሐጉስ ኢልካ ንቤተ ክርስቲያን ዘይምህሳይ ንባዕልኻ ኣብ ጾም ተጸሚድካ ኣብ ፍቕሪ ተጸሚድካ ኣብ ስግዳን ተጸሚድካ ኣብ ጸሎት ተጸሚድካ ኣብ ሓቂ ተጸሚድካ ምጽናሕ እዙይ ተዳሊኻ ጽናሕ ዝብል ዘሎ እዩ ስለዚ በቲ ክርስቶስ ክመጽእ ከሎ ክርስቶስ ብደመና ሰማይ ገይሩ ብመላእኽቲ ተዓጂቡ ከም ዝመጽእ ከምቲ በርቂ ካብ ምብራቕ ምስ በረቕ ክሳብ ምዕራብ ዝርአ ክርስቶስ ድማ ልክዕ ከምኡ ከም ዝመጽእ ከምቲ ቀዳማይ ምጽኣት ብትሕትና ዝመጾ ሰባት ጡፍ ዝበልሉ ሰባት ኩርማይ ዝሃረምዎ ሰባት ዘሳደድዎ ዘይኮነሲ ብኻልኣይ ምጽኣት ክመጽእ ከሎ ክርስቶስ ማንም ዝቐርቦ ናብኡ ክበጽሕ ዝኽእል ኣካል የለን ብመለኮታዊ ኣምላኽነቱ ስለ ዝመጽእ ሽዑ ናብኡ ክበጽሕ ዝኽእል ዓቕሚ ዘለዎ ሰብ የለን ከምቲ ቅዱስ ዳዊት ዝበሎ እግዚኣብሔርሰ ገሃደ ይመጽእ ወኣምላክነ ኢያርምም እሳት ይነድድ ቅድሚ ኢሉ እግዚአብሔር ኣምላኽና ተገሊጹ ክመጽእ እዩ ስቕ ድማ ኣይክብልኒ እዩ ዝባላዕ ሓዊ ድማ ቅድሙ ኣለዎ ኢሉ ማለት እዩ ስለዚ ሽዑ ክርስቶስ ብዳግማይ ምጽኣት ምስ መጸ እዛ ነብሲ እዚኣ ኣበይ ነይራ ክርስቶስ ዶ ትግዛእ ነይራ ስቕ ኢላ ናይ ሓሶት ድያ ትነብር ነይራ ብሕግን መንገድን እግዚኣብሔር ዶ ትመላለስ ነይራስ ወይስ ንደቂ ሰባት ከተሐጉስ ንክርስቶስ ገዲፋ ንጎድኒ ንደቂ ሰባት እያ ተኽብር ነይራ እናበለ ክርስቶስ በዚ ነገር እዚ ክፈርድ እዩ እቲ 6 ቃላት ወንጀል ድማ ክርስቶስ ሽዑ ዝፈርዶ ማለት እዩ ጠሚየ ደብሊዕኻኒ ፀሚየ ደስቲኻኒ ዓሪቐ ደልቢስካኒ ጋሻ ኮይነ ተቐቢልካኒ ሓይመደ እግዚኣብሔር መሓርካልካኒ ዓሪቐ ደልቢስካኒ ዝብል ክርስቶስ እዚ ነብሶ ከብዛ ዝሕተት እዩ ማለት እዩ
ስለዚህ ዙ ዳግማይ ምጽአት ናይ ክርስቶስ ዝበሃል ናይ ደብረ ዘይቲ ንኩሉ ክርስቲያን ተዳልዩ ክጸንሕ ዘጠንቅቕ ማለት እዩ። ካብ ሓሰት ክወፅእ ኣንሶልነት ክወፅእ ኣብ ሓቅን ኣብ እምነትን ክጸንሕ ክርስቲያን ማለት ኣብ ሓቂ ዝጸንዕ ንሓቂ ድማ ብዘይፍርሒ ዝምስክር ብሕግን መንገዲ ናይ እግዚኣብሔር ኣምላኽ ዝግዛእ ንእግዚኣብሔር ኣምላኽ ዝስዕብ እዩ ማለት እዩ። ስለዚ ኣብዚ ነገር እዚ ኣላደ ነብሰይ ኢሉ ነብሲ ወከፍ ሰብ ክሓትት ክርስቶስ ክመጽእ ከሎ ንዓለም ክፈርዳ እዩ። ዓለም ክትሓልፍ እያ ክንብል ከለና ጎቦን ጎልጎልን ዘይኮነ ሰብ እዩ ማለት እዩ። ነብሲ ወከፍ ሰብ ኣብዛ ዓለም ዘሎ በብግብሩ ዝፍረደሉ ሰዓት እዩ ማለት እዩ። ስለዚ ነብሰይሲ ኣብየናይ ደረጃ ናይ ክርስቶስ ሰዓቢት ድያ ዘላ ወይ ስኢላ ኣብዘይ ጠቅምያግዚኣ ተጥፍኦ ዘላ ኢልና ኩላትና ነነብሲ ወክፍና ነነብስና ክንሓክኽ ነነብስና ኣብይ ደረጃ ከም ዘለና ክንፍትሽ ይግባአና። ቅዱስ ጳውሎስ ብዛዕባ እዚ ክዛረብ ከሎ ኣብ ፊልጵስዩስ ምዕራፍ 3 ፍቅደ 20 እንታይ እዩ ዝብል? ወንሕነሰ ሃገርነ በሰማያት ኢሉ ንሕና ሃገርና ኣብ ሰማይ ኢሉ። ስለዚ እዚ ክብል ከሎ ቅዱስ ጳውሎስ ኣብዚ ምድሪ እዚ ሰብ ነባሪ ከም ዘይኮነ እግዚኣብሔር ኣምላኽ ብየነት ሰዓትን ዕለትን ክፅዋዓካ ምዃኑ ከምዘይትፈልጥ ከረድእ ስለ ዝደለ እዩ። ስለዚ ናይዚ ምድሪ እዚ ኩሉ ነገር ሓላፊ እዩ። ሃብቲ ሓላፊ እዩ። ንእስነት ሓላፊ እዩ። ዘሎ ትሕሶ ናይዚ ምድሪ እዚ ኩሉ ዘንፀባርቕ ነገር እውን ሓላፊ እዩ። ብዓብኡ ሰብ ድማ ሓላፊ እዩ። ዘይሓልፍ ናይ እግዚኣብሔር ኣምላኽ ግን መንግስትን ጽድቅን እዩ። እግዚኣብሔር ኣምላኽ ድማ ኣብ ወንጌል ማቴዎስ ምዕራፍ 6:33 ዘሎ ሃይለ ቃል እንታይ ዝብል? ህሱ መቅደመ መንግስቱ ወጽድቅ ወዝንትሰ ኩሉ ይትወሰከኩም። መጀመርያ መንግስትን ጽድቅን ናይ እግዚኣብሔር ድለይ እዚ ኩሉ ድማ ክወሰከኩም እዩ። ስለዚ ኣብዚ ምጽአት ጎይታ ናይ እግዚኣብሔር መንግስትን ጽድቅን ክንደሊ ይግባአና እዩ ማለት እዩ። ሐዋርያት ንጎይታና መድሓኒና ኢየሱስ ክርስቶስ ኣብ ደብረ ዘይቲ ኣብ እግሩ ኮፍ ኢሎም እስከ ንገረና ብዛዕባ ምጽአት ጎይታ ምልክትን እንታይ እዩ እስከ ንገረና ኢሎም ምስ ሓተትዎ እንታይ ኢልዎም? እስመ ብዙሃን ይመጽኡ በስምየ እንዘ ይብሉ ኣነ ክርስቶስ ውእቱ ወያስትዎሙ ለብዙሃን ብዙሓት ኣነ ክርስቶስ እየ እናበሉ ብሽመይ ክመጹ እዮም ንብዙሓት ድማ ከስሕቱ እዮም። ኣብቲ ግዜቲ ውግእን ወረውግእን ክኸውን እዩ። ህዝቢ ኣብ ልዕሊ ህዝቢ መንግስቲ ድማ ኣብ ልዕሊ መንግስቲ ክለዓል እዩ። ናይ ብዙሓት ፍቅሪ ድማ ክትዝሕል እያ ሽዑ ፍቅሪ ክትጠፍያ ኢሉ ማለት ፍቅሪ ክትጠፍያ ሰብ ነንሕድሕዱ እኮ ተፈላለዩ እኳ እዩ ዝነብር ዘሎ ክርስቲያን እንዳኣሉ ሽሙ እምበር ኣብቲ ሓቂ እንተመፂኻ እኮ ፍቅሪ እኮ የለን ተፈላለዩ እዩ ዘሎ ሰብ። ስለዚ እዚ ምልክት እዚ ክትርእዩ ኢኹም ክርስቶስ ኣብዚ ኣሎ ኣብቲ ኣሎ እንተበልኹም ሽዑ ኣይትእመንዎም። እቲ ክሳብ መወዳእታ ዝዕገስ ግን ንሱ ክድሕን ንሱ እቲ ንክርስቶስ ናይ ክርስቶስ ክብሪ ዝረክብ እቲ ክሳብ መወዳእታ ዝዕገስ ኣብ ሓቂ ዝጸንዕ ንክርስቶስ መሲሉ ብሕግን መንገድን እግዚኣብሔር ኣምላኽ ዝመላለስ ንሱ እዩ። ስለዚ እዚ ምልክት እዚ ክትርእዩ ኢኹም ኢሉ ንሃዋርያት ነጊርዎም እዩ ማለት እዩ። ስለዚ ንሕና ድማ እዚ ነገር እዚ ግን ሽዑ ብዙሕ መከራ ክኸውን እዩ ቅልውላው ክኸውን እዩ ብዙሕ መከራ ክኸውን ኢሉ ክርስቶስ ንሃዋርያት ነጊርዎም እዩ። ስለዚ ንሕና ተገዳሲ ነገር እንታይ እዩ ክንብል ተረኣ ኮይና ካብዚ ንምሃሮ ዓለም ሓላፊት ምዃና ናይዚ ምድሪ እዚ ኩሉ ነገር ዘብቅዕ ምዃኑ ተረዲእና ንሓቂ ክንነብር ፅባሕ ንጎ ኣብ ፍርዲ ናይ ክርስቶስ ምስ መፃና ማንም ምሳና ዝቆም የለን። ኩላትና ነነብስና ወኪልና ኢና ንቆም። ሰብኣይን ሰበይትን እኳሲ ነናቶም ወኪሎም እዮም ሽዑ ዝቆሙ። ስለዚ ሰብ ከድሕነካ ኣይክእልኒ ክርስቶስ ግን የድሕነካ እዩ። ሰብ ሓጢኣትካ ክድምስስ ኣይክእልኒ ክርስቶስ ግን ሓጢኣትካ ክድምስስ ዓቕሚ ኣለዎ። ኣብዚ ምድሪ ክትነብር ዕድመ ዝህበካ ንሱ እዩ። መስመትካ ድማ ናብ መንግስተ ሰማያት ዘእትወካ ክርስቶስ እዩ። ሰብ ከእትወካ ኣይክእልን። ኣብዚ ምድሪ ድማ ሰብ ከንብረካ ኣይክእልን። ከንብረካ ዝኽእል እግዚኣብሔር ናብ ሰማያት ከእትወካ ዝኽእል ናብ መንግስተ ሰማያት ከእትወካ ዝኽእል ድማ እግዚኣብሔር። ስለዚ እዚ መልእኽቲ እዚ ንኩሉ ክርስቲያን ኣብ ሰዓት እዚ ዘጠንቅቕ ምጽኣት ናይ ክርስቶስ ዘጠንቅቕ እዚ ናይ ደብረ ዘይቲ ትምህርቲ እዚ ወንጌል እዚ ኣብ ዓመት 2 ግዜ ይንገር። እቲ ሓደ ኣብ ደብረ ዘይቲ ኣብዚ ናይ ጾም 40 ሰንበት እቲ ካልኣይ ድማኒ ኣብ መወዳእታ ናይ ክረምቲ ዘሎ ሰንበት ይንገር። እዚ ወንጌል እዚ ንክርስቲያናት ኩሉ ግዜ ተጠንቀቕ እናበለ የጠንቅቕ። ስለዚ ነዚ ቃል ጎይታ እዚ እናሰማዕና ንሕና ድማ ተጠንቂቕና ተዳሊና ክንጸንሕ
ሰማያዊ ክብሪ ክንረክብ ጠሚየ ደብሊዕኻኒ ፀሚየ ደብሊ ኣስቲኻኒ ዓሪቐ ደልቢስካኒ ራሻ ኮይነ ዶ ተቐቢልካኒ ዝብል ቃል ወንጌል ክንፍፅም እግዚአብሔር ኣምላኽ ይሓግዘና። ዝነበረና ግዜ ዝወዲእና ኣለና። እግዚአብሔር ኣምላኽ ነሰዓት እዚ ነዚ ዕለት እዚ ባሪኹ ዝነበረና ግዜ ባሪኹ ስለዝሃበና ክብሪ እግዚአብሔር ኣምላኽ ይኹኖ። ኣብ ስቃይ ኣብ ሽግር ኣብ መከራ ዘለዉ ድማ እግዚአብሔር ኣምላኽ ማዕፅኡ ይፍጠረሎም። ኣብ እስር ቤት ዘለዉ ማዕፅኡ ይፍጠረሎም። ኣብ ሕማም ዘለዉ ድማ እግዚአብሔር ኣምላኽ ምሕረት ይልኣኸሎም። ወስብሃት ለእግዚአብሔር።